ተጻይ ንከላኸል። ንሰላም ንራህዋ ንዋደቕ ንምክት ሰንደቕ ዕላማ ንዕቤት ንሓርነት ንድሕነት ህዝብና ወትሩ ውፉያት። መሳርዕናን ንሕናን። ሓፋሽ ይንቃሕ ይወደብ ይተዓጠቕ፣ ዓወት ንሓፋሽ፣ ሓፋሽ ውድባት፣ ህዝባዊ ሰራዊት፣ ህዝባዊ ግንባር ዝብሉ መሪሕ ቃላት ቃልሲ፣ ኣብ ቃልሲ ዝተጠመቑ ግን ድማ ህዝቢ ዝማእከሎም ኣስማት እዮም። ናጽነትና ክንጭብጥ ዘካየድናዮ ነዊሕ ቃልሲ ብዕጥቃውን ብረታውን ቃልሲ እዩ ፈሊሙን ተዛዚሙን። ምኽንያቱ ኣብ ዘይፍትሓዊት ዓለም ኮይንካ ብፍትሓውን ሰውራውን ቃልሲ ጥራሕ ዝረጋገጽ ስጉምቲ ክውሰድ ስለ ዝነበሮ። ሰውራዊ ቃልስና እምበኣር ናይ ሕርያ ንቕሎ ዘይኮነስ ሰንሰለት ግበታን ዕብለላን ርእሰ ሓያላን በቲኽካ እተረጋግጾ ግዴታዊ ናይ ቃልሲ መኣዲ እዩ ነይሩ። ኣብዚ ናይ ቃልሲ መኣዲ እዚ ዝተኣጉደ ወተሃደራዊ ብቕዓትን ብስለትን ኤርትራዊ እምበኣር እዩ ሎሚ ንዓለምና ኣብ ቅድሚኣ ተገቲሩ ከም ዘይፍታሕ ግድል መሲሉ ዝረኣያ ዘሎ። ዘይብተኽ ሰንሰለት መሳርዕናን ንሕናን እምበኣር ምስጢሩ፣ ዕምቆቱ፣ ንውሓቱ፣ ዝርዝሩ ሰፊሕ እዩ። የግዳስ ሎሚ እውን ከም ትማሊ መሳርዕናን ንሕናን ህልውን ቀጻልን እዩ። ዋልታና ዘይብተኽ መሳርዕና እዩ። ሰላምታና ይብጻሕኩም። ኣብ መላእ ዓለም ኮንኩም ፈነወ መደብ ዋልታ ሚኒስትሪ ምክልኻል ኣብ ምክትታል እትርከቡ ክቡራት ተዓዘብትና ከመይ ቀኒኹም? ሎሚ እውን ንዓኹም ይበቕዑ እዮም ዝበልናዮም ትሕዝቶታት መደብና ሒዝና ኣብ ቆጸራና ተረኺብና ኣለና። ክሳብ ፍጻመ መደብና ምሳና ሓቢርኩም ክትጸንሑ ብኣኽብሮት እናዓደምና ናይ ሎሚ ትሕዝቶታትና በብሓደ ከነላልየኩም። እዋን ዋልታ ህዝብን መንግስትን። ፈለማ ሰሪዕናዮ ዘለና ትሕዝቶ ወኪል በዓል ስልጣን ኣግራብን እንስሳ ዘገዳምን ኣብ ትሕቲ ጽላል ሓለቓ ጠቕላሊ ስታፍ ሓይልታት ምክልኻል ኤርትራ ብምዃን ኣብ ኩለን ዞባታት ሃገርና ንዘሰላስሎ ዘሎ ስርሓት ዝድህስስ እዩ ክኸውን። ናብቲ ትሕዝቶ ከነብለኩም። ገረብ ክዳን መሬት እዩ። ወዲ ሰብ ድማ ብዘይ ገረብ ክነብር ኣዝዩ ኣጸጋሚ እዩ። ብርሰት ኣግራብ ኣብዛ ፕላኔት ኣስዒብዎ ዘሎ ክሌማዊ ለውጥን ብከላ ኣየርን ኣቃሊልካ ዝረአ ኣይኮነን። ኣሃዱ ሃገራዊ ቁጽጽር ኣግራብን እንስሳ ዘገዳምን ኣብ 2008 ኣብ ትሕቲ ሚኒስትሪ ሕርሻ ቆይሙ። ሓፈሻዊ እንስሳ ዘገዳም ንኸይጸንታን ኣግራብና ንኸይቁረጽ፣ ብርሰት ኣግራብ ንኸየጋጥም እቲ ቀንዲ ዕማማት ስራሕና። ምኽንያቱ ሲ እዚ ካብ ባዶ ዝመጸ ኣይኮናን፣ እዚ ሕጂ ንሕና ንዛረበሉ ዘለና ስለ ዝጸንሓና ስለ ዝተዓቀበ፣ ዝጸንሐ ዓቂብና ኢና ናብዚ ደረጃ እዚ በጺሕና። ብደቂ ዓዲ እዩ ክሕሎ ጸኒሑ። እዚ ኩሉ ጻዕቂ ገረብን ዓበይቲ ግራብን በብዓይነቱ ትሪእዎ ዘለኹም፣ ዝኾነ ብዓድታት ሓለውቲ እንዳወጹ ክሕልውዎ ጸኒሖም ተዓቂቡ፣ ጽቡቕ ዝኾነ ውጽኢት ነይርዎ። ክለምዕ ክኽእል ኣለዎ። እዚ ትሪኦ ዘለኻ ጎቦ እዚ፣ እዚ ትሪኦ ዘለኻ ስያፈ እዚ፣ ብታህሰስ ጥራይ ተወሪሱ ዘሎ፣ ጽባሕ ንግሆ ሓደ መጻኢ በሪ ዝኸፍት ኣግራብ ክትከል ስለ ዘሎ፣ ክለምዕ ስለ ዘሎ፣ ነዚ ቅናታዊ ዛላ እዚ ክንሰርሕ ናይ ብሓቂ ተበጊሽና፣ ምስ ኩሉ ነገር ኣወሃሂድናን ኣዛሚድናን ከኣኒ እዚ ስራሕ እዚ ንዓና ሓላፍነት ዘሰክመና ስለ ዝኾነ ንሰርሕ ኣለና ማለት እዩ። እዚ ትካል ርእሱ ዝኸኣለ ትካል እዩ። ከምቲ ክጠቕሶ ዝጸናሕኩ፣ ኣካል ሚኒስትሪ ሕርሻ ጸኒሑ፣ ኣካል ዞባዊ ምምሕዳር ኮይኑ ዝተወሰነ ዓመታት ጸኒሑ፣ ሕጂ ኣብ ትሕቲ ኣላይነት ሚኒስትሪ ምክልኻል እዩ ዝኸይድ ዘሎ። ስለዚ ንምምዕባል ናይዚ ትካል ዝያዳ ሓላፍነት ወሲዱ ዘመሓድሮ ወይ ዘካይዶ ዘሎ ኣካል እቲ ኣካል ሚኒስትሪ ምክልኻል እዩ። ስለዚ ብትሕቲ ሚኒስትሪ ምክልኻል ኣሎ ማለት እዩ ብኣካል። ብሓፈሽኡ ግን ነዚ ኣግራብ ንምዕቃብን ንምሕላውን ዘይተገብረ ነገር የለን። ብሓፈሻ ግን እዚ ቦታ ኣዝዩ ማዕሪጉ እዩ፣ ኣዝዩ ከዓ ጸቢቑ እዩ። ከምስ እዚ ኣብቲ መሬት እንድሕር ደኣ ንሕና ንነብር ኣለና ኮይንና፣ ካብዚ መሬት፣ መሬት ኩሉ እዩ። መሬት ዝብላዕ ካብኡ ኢኻ ትረክብ፣ ዝስተ ካብኡ ኢኻ ትረክብ፣ ዝኽደን እውን ካብኡ ኢኻ ትረክብ። ስለዚ ነዚ መሬት እዚ ከዓ ክትኮድኖ እዩ ዘለካ ንስኻ። እንድሕር ደኣ ገረብ ዘይሃልይዎ ማይ ክሕዘልካ ኣይክእልን እዩ፣ ዝብላዕ ኣይትረኽበሉ፣ ዝኽደን ኣይትረኽበሉ፣ ዝስተ እውን ኣይትረኽበሉን ኢኻ። ዝበዝሓ ሃገራት ነዚ ዘንጸላሉ ዘሎ ክሌማዊ ለውጢ ንምምካት ኣብ ምክልኻል ፍግረ መሬትን ምግራብ ዝዓረቐ መሬትን ሃታ ሃታ ምባለን እምበኣር ኣገዳስነት ኣግራብ ኣብ ክሌማዊ ለውጢ ዘመልክት እዩ። መሬት ብዓለም ደረጃ ዘዛርብ ዘሎ ጉዳይ እዩ። ዕርቃኑ ወፂኡ ናብ ምድረ በዳነት እናተቐየረ ከይድ ኣሎ። ናይ ዝናብ ጉዳይ እናንቆልቆለ ከይድ ኣሎ። ትሕተ ባይታዊ ማይ እናጠፍአ ይኸይድ ኣሎ። እዚ መንግስትና ወይ ተን መራኸቢ ብዙሃን ናይ ሃገርና ወይ ቶም ዝምልከቶም ኣካላት ዓንገረር ይብልሉ ኣለዉ። ንሕና ከዓ ካብኦም ወሲድና ምስቲ ዝወሃብ መምርሒ ኣብ ግምት እቲና ንሰራዊትና ወይ ንኣሃዱና ቀጻሊ ንገብረሉ ጎስጓስ እንታይ እዩ? ካብ ኮፍ ምባል ከባቢና ዘሎ መሬት ክንዛሊ ክንክእል ኣለና። ካብ ኮፍ ኮፍ ረብሓ የብሉን። ሕዛእቲ ብሓለዋ ጥራሕ ዘይኮነ እውን እዚ ብተፈጥሮ እውን ሕልው ቦታ እዩ። ምኽንያቱ ምስቲ ዘሎ ናይ ጸጥታ ኩነታት ሰራዊት እዩ ዝያዳ እውን ዝሕልዎ። ሕጂ ብዝተበልናስ ምግናን ኣይኮነን። ዋላ ወተሃደራዊ መስርሕ ይኹን ግን ከዓ እቲ ዝዓበየ ተልእኾና ኣብ መወዳእታ ንኤርትራ ምልማዕ እዩ። ስለ ዝኾነ ትማል ኣብ ካልእ ስራሕ ጸኒሕና፣ ሕጂ እውን ኣብዚ መጺና ኣብዚ ቦታ እዚ ነዚ ባዲሙ ዝጸንሐ መሬት ቅናታዊ ዛላ ጌርና፣ ነቲ በሪሱ ዝጸንሐ ገረብ ፈልስታት እናምጻኻ ክትከል ከም ዘለዎ ኣብ ምግባር እቲ ዕላማ ማለት እዩ። ምኽንያቱ ብኣጠቓላሊ ንምልማዕ ማለት እዩ። ጫካታትን ኣግራብን ዝሸፈና ሃገር ንምውሓስ፣ ነቶም ዝጸንሑ ዕቃበ ባህርያውያን ኣግራባትና ንምዕቃብ፣ ካልእ መተካእታ እንዳተገብረሎም፣ ነቶም ዝበርሱ ዘለዉ ኣግራባትና ከዓ መተካእታ እንዳገበረሎም ምኻድ እዩ። እቲ ቁጽጽራዊ ስራሓት እንድዩ። እቲ መደበር ፈልሲ፣ ከምዚ ዝብለካ፣ ኣብቲ መደበር ፈልሲ እቶም መበቆላውያን ኣግራባት ዝጠፍኡ ከም በዓል ሓንሰ፣ ዓየ፣ ኣውሊዕ፣ ኩሞል፣ ሳግላ ገለ ዝኣመሰሉ፣ ምናልባት ምስቲ ዘሎ ዓቕሚ እኳ ከምኡ ኣሎ እንተዘይበልና፣ ግን ሓፈሻዊ እቶም ባህርያዊ ገረብ ጸቒጥና ኢና ንሰርሓሉ ማለት እዩ። ኣብቲ ገቦትኡን ኣብቲ ምስ ክሊማ ዝሰማምዖ ቦታን እንዳተኸልካ ነቲ ዝነበረ ባህርያዊ ገረብ ንምምላስ። ኩሉ ነገሩ ሲ ናብ ጫካ ገጹ እናተቐየረ ከይድ ኣሎ። በግራብ ክንብሎ ዲና ምዕማር ናይቲ ግራብ ወይ ምሕካም፣ ብሳዕሪ ክንብሎ ዲና ናይቲ ኣብኡ ዘሎ ሳዕሪ እሱ ዝኸይድ ቆጽለ መጽልን፣ ብሓፈሽኡ እቲ መሬት ሲ ተሸፊኑ እዩ። ብጠቕላላ ተሸፊኑ፣ እቲ ዕርቃኑ ወፂኡ ዝነበረ ተሸፊኑ፣ ብቆፅሊ፣ ብገረብ፣ ብሳዕሪ ተሸፊኑ ንሪኦ ኣለና። ስለዚ ንቐፃሊ እውን ካብዚ ንላዕሊ ክኸይድ ከም ዝኽእል ርዱእ እዩ። በዓል ስልጣን ኣግራብን እንስሳ ዘገዳምን ኣብቲ ሕሩም ሕዛእትን ሕዛእቲ ዓድን ብምባል ከፋፊሉ ዘመሓድሮ መሬት፣ ምሉእ ስልጣን ናይ ሓለዋን ቁጽጽርን ምክልኻል ብርሰት ኣግራብን እንስሳ ዘገዳምን ሓላፍነት ተሸኪሙ፣ ካብ ጻት ንጻት ኤርትራ ኣብ ዕቱብ ዕዮ ተጸሚዱ እዩ ዝርከብ። ብኡ መጠን ከኣ እተን እንስሳ ዘገዳም ምስቲ ምምዕባል ጫካታት ናይ ኤርትራ፣ ምሕዛእ ሃገራዊ ሕዛእቲ፣ ምክልኻል ናይ ብርሰት፣ ምትካል ሓደስቲ ኣግራባት፣ ፈልስታት እንዳገበረ ዝኸይድ ዘሎ፣ ብኣጠቓላሊ ምዕቃብ ሃገራዊ ኣግራብን እንስሳ ዘገዳምን ዝመበገሲ እዩ ማለት እዩ። ወል፣ ሕጂ ኣብዚ ሕዛእትታት እንብሎም፣ ሕጂ እዩ ናብቲ ሃገራዊ ሕዛእቲ ክሰጋገራ ኢልና፣ እተን ዓበይቲ ሕዛእትታት ምውዳድ ንገብረለን ዘለና። ንኣብነት፣ ኣብ ዞባና እቲ ዝዓበየ ወይ ከዓ ዝሰፍሐ ሕዛእቲ፣ እዚ ሕዛእቲ ጥምጥሜ። እዚ ሕዛእቲ ጥምጥሜ ካብ ጽርግያ ንየማን ወይ ከዓ ንምዕራብ ገጹ ዘሎ፣ ስጋዕ 2777.74 ሄክታር ስፍሓት ዘለዎ እዩ። ሕጂ እዚ ከም ሃገራዊ ሕዛእቲ ሒዝናዮ ንንቀሳቐስ ስለ ዘለና፣ ኣብ ቀጻሊ እቲ ንዓታቶም ዝኸውን ማይ ሰቲሉ ጋብላዊ ክስታያት ንምስራሕ ከም መደብ ኣሎ። ካልእ ሕዛእትና ብሰዓት ዝተፈጥረሎም ናይ ሓለዋ ምቹእ ሃዋህው ዝተሰነ እንስሳ ዘገዳም እንዳበርከተ እዩ ዝመጽእ ዘሎ። ሰረት ጸኒሕዎ እዩ። ዝተኻእለ መጠን ከምዚ ንሪኦ ዘለና ሰረት ጸኒሕዎ እዩ። ክልኩል እዩ ጸኒሕና። እንተኾነ ግን ኣይተዛለየን። ካብ ላዕሊ ጀሚርካ ንታሕቲ እቲ ዛላታት ብግቡእ ቅናታዊ ዛላ ኣይተሰርሖን። እንተጸኒሑ ከኣ ናይ ነዊሕ እዋን ብተምሃሮ ዝተሰርሐ ነንእሽተይ መበገሲ ወይ መሰረት ዝጸንሖ ነይሩ እዩ። ስለዚ እቲ ዝርካቡ ኣግራብ ከም ዝሪኦ ዘለና ጸኒሑ እዩ፣ ግን ብግቡእ ኣይተዛለየን ጸኒሑ ማለት እዩ። ስለዚ ካብኡ ንደሓር ሕጂ ዘሎ ለውጢ ክንሪኦ ከለና ኣዝዩ፣ ሕጂ እቲ ለውጢ ንሪኦ ኣለና ብግብሪ። ንኣብነት እዚ ዘለናዮ ቦታ ሕጂ ክሳብ ቀጸላ ማእሲ መሬት ናይ ንኡስ ዞባ ደቀምሓረ ኮይኑ ምምሕዳር ጋድየን እዩ። እዚ ንሪኦ ዘለና ኣጻድፍ እዚ ከዓኒ ንምዕራባዊ ሸነኽ ዝጥምት እዩ። ናይ ብሓቂ በዚ ዝወርድ ውሕጅ፣ በዚ ዝወርድ ማይ ክትሪኦ ከለኻ ኣዝዩ ብርቱዕ ማይ እዩ። ነዚ መሬት እዚ ከዓኒ ባሕጒጉ እዩ ዝወስዶ። እዚ ጽባሕ ንግሆ እንድሕር ደኣ እንዳሰፍሐ፣ እንዳተቓልዐ እንድሕር ደኣ ኮይዱ፣ ጽባሕ ንግሆ እዚ ቦታ እዚ ኣጸቢቑ ብፍግረ መሬት ተወሪሱ ኣብ ክዕገተሉ ዘይክእል ደረጃ እዩ ክበጽሕ። ስለዚ ነዚ ንሕና ሓይልታት ምክልኻል ኤርትራ፣ ብፍላይ ከኣ ኣብዚ ንሰርሕ ዝጸናሕና 525 ከም ቀዳማይ ብርጌድ ኣብዚ ዘለናዮ፣ ነቲ ሃጒፉ ዝጸንሐ ምምላእ፣ ነቲ ደሓን ዘሎ ከኣኒ ኣስተኻኺልካን ኣዐሪኻን ንድሕሪ ሕጂ ከም ዘይትንከፍ ጌርካ ከም ድለምዕ ከም ድግረብ ምግባር እዩ። ዝተፈላለየ ዓይነት ኣግራብ እዩ ዘሎ ኣብዚ። ኣብነት ከምዚ ኣብዚ ቅድሜና ንሪኦ ሕመሮ ኣሎ፣ ሳግላ ኣሎ፣ ዳዕሮ፣ ወይባ፣ ሓንሰ፣ ዓጋም፣ ክሊዓው፣ ኣውሊዕ፣ ብሓፈሽኡ ዝተፈላለየ ዓይነት ኣግራብ፣ መበቆላውያን ኣግራብ፣ ዝተፈላለየ ዓይነት ኣግራብ፣ ዓበይቲ ኣግራብ ኣለዉ ኣብዚ። እንስሳ ዘገዳም እውን እተን ቀንዲ ብዚ ጎሊሐን ዝረኣያ ነብሪ ኣሎ፣ ዓጋዜን፣ ሰስሓ፣ ዝብኢ፣ ሜዳቕ፣ ከምአን ዝመሰላ መፍለስ እንስሳ ዘገዳም እውን ኣለዋና ማለት እዩ። ብዚ ሕሩም ሕዛእቲ፣ ካብ ሕሩም ሕዛእቲ ወፃእ እውን። ኣብዚ እዋን እዚ ክንሪኦ እንከለና፣ ሳላቲ ቁሩብ ቀስ ዝካየድ ዘሎ ኩነታት ናይ ሕሩም ሃገራዊ ሕዛእቲ፣ ብፍላይ ኣብዚ ውሽጢ ሰሜናዊ ባሕሪ ግቡእ ሓለዋታት ስለ ዝተገብረሉ፣ ቀጻሊ ወፍሪ ናይ ሰራዊት ስለ ዝተገብረሉ፣ ጽቡቕ ኣሎ ክንብል ንኽእል ኢና። ካብ ደንጎሎ ታሕታይ ጀሚርካ ክሳብ እዚ ከባቢ ግንዳዕ ዘሎ እውን ዳርጋ ኣብ ኣከባቢና ስለ ዝኾነ፣ ነቶም መሓደርቲ ከባቢ ቀጻሊ መምርሒታት እንዳሃብና፣ ጽቡቕ ናይ ልምዓት ገረብ፣ እቲ ኣባታዊ ገረብ ኣብ ቦትኡ ዝምለሰሉ ኩነታት ይፍጠር ኣሎ። እዚ ምስቲ ሕጂ ንሪኦ ዘለና ሰሜናዊ ባሕሪ ለሚዑ፣ ናይ ብሓቂ ተስፋ ዝህብ ኣግራብ ገይሩ፣ እንስሳ ዘገዳም በቲ ዝድለ ደረጃ ሰሲነን ክንሪኦ ከለና፣ ብዘይ ምቁራጽ ሃገራዊ ሕዛእቲ ሰሜናዊ ባሕሪ ዝውሓስ እዩ ዝኣህዱ። ናይ መገረቢ ቦታ ተመሪጹ ዓድታት በብዝጥዕመን ምግራብ ዘካይዳሉ ቦታታት እውን ኣሎ ማለት እዩ። ኣብኡ ከዓ እቲ ዳግመ ምግራብ ይካየድ። ነዚ ዳግመ ምግራብ ንምክያድ ከዓ ግድነት እቲ ፈልሲ ክዳሎ። ስለዚ ኣብዚ ዞባ ኣብ ዘለዋ ትሽዓተ መደበር ፈልስታት ዓመት ዓመት ብሚልዮናት ዝኣክል ፈልሲ እውን ነዳሉ ማለት እዩ። ኣዳሊና ከዓ ኣብቲ ናይ መገረቢ ቦታታት ከም ዝትከል ንገብር። ብዘይካዚ እቲ ናይ ቁፅፅራዊ ስራሓት እውን ኣሎ፣ ናይ ፍሩስታለ ዝካየድ ማለት እዩ። ስለዚ ነዚን ካልእን ስራሓት ኢና ነካይድ ኣብዚ ዞባ። ምብዛሕ መደበር ፈልሲ፣ ምትእትታው ፈልሲ መበቆላውያን ኣግራብ፣ ምስ ባህርን ክሊማን ብምስናይ ብስነ ፍልጠታዊ ኣገባብ ኣግራብ ምትካልን ምክንኻንን ገለ ካብቶም ኣገደስቲ ዕዮታት እዮም። ዕላማና መጀመርያ ናጽነት ምምጻእ ነይሩ፣ ድሕሪኡ ሉዓላውነት ምኽባር ነይሩ፣ ሕጂ እውን ሰላምና ምዕቃብ ነይሩ። ሰላምና ዓቂብና ከዓ ኣብዚ ስራሕ እዚ ተዋፊርና። ኩሉ ሓይልታት ምክልኻል ከዓ ከም ዝሪኦ ዘለና ኣበየ ቦትኡ ኮይኑ ስራሕ ይሰርሕ ኣሎ። ንሕና ከዓ ኣካል ናቱ ስለ ዝኾንና እጃምና ኢና ንሰርሕ ዘለና። እዚ ብዝቐለለ ንሰርሖ ዘለና ስራሕ እዩ። እዚ ንሰርሖ ዘለና ስራሕ ግን ጽባሕ ናብ ድበረኸ ከሰጉመና ዝኽእል፣ ሓላፍነት ከሰክመና ዝኽእል፣ ጌና ከዓ ሰጉምና ክንቅጽለሉ ንኽእል ስራሕ ከስርሐና ከም ዝኽእል፣ እዚ ከዓ ናይ ኩሉ ምዃኑ ጥራይ ዝፈልጥ ኣነ። ስለዚ ብመንገድና ግን ዓቢ ድርኺት እዩ ነቲ ንቐጻሊ ንሰርሖ ስራሕ ኢለ ጥራይ እየ ዝኣምን። ብጣዕሚ ኲናት ኢና ኣሕሊፍና ኢና ንብል። ንሕና ምስ ኣባላት ሚኒስትሪ ምክልኻል ኩለን ኣሃዱታት ክፍለ ሰራዊታት፣ ብፍላይ ክፍለ ሰራዊት 84፣ ክፍለ ሰራዊት 22፣ 5፣ 25፣ 61፣ ክፍለ ሰራዊት 30፣ እዚ ኩሉ ኣካላት መንግስቲ እዞም ኣሃዱታት እዚአን ዝተሳተፍዎ ሰፊሕ ዝኾነ ግፋ ጥሪት፣ ምኽንያቱ እዚ ሰበኽ ሳግማዊ ዝኾነ ናብራ ዘካይድ ዞባ እዩ። ካብ ኩሉ ዞባ ናይዚ ሃገርና፣ ካብ ሽዱሽተን ዞባ እንዳመፀ ኣብዚ እዩ ዝሳግድ። እዘን ጥሪት ኣብዚ ጫካ እዚ ምስ ኣተዋ፣ ነዚአን ንኽተውፅእ ዝተሓለፈ፣ ነዚ ሕጂ ረኺብናዮ ዘለና ውሕስ ንምግባር ነዊሕ ላዕልን ታሕትን እዩ ሓሊፍዎ። ክንደይ ተመንን ዕንቅርቢትን ተነኺስና፣ ክንደይ ላዕልን ታሕትን ብማይ ጽምእን ብጥምየትን ቀርፈፍ ኢልና ኣብዚ በጺሑ። ብጣዕሚ በዳሂ ዝኾነ ኩነታት እዩ ሓሊፉ። ነዚ ንኽንበጽሖ በዳሂ። ሕጂ እውን ገለ ገለ ይረኣየካ እዩ። ምኽንያቱ ኣፍረይቲ ንህቢ ከይተረፉ ኣብዚ ማእከል ሕሩም ሕዛእቲ ነይሮም፣ ንዕኦም ንምውጻእ ብዙሕ ነገራት ንዕኡ ቃጸሎ ኣሎ፣ ካልእ ኣሎ። ነዚ ሕጂ ንሪኦ ዘለና ንምብጻሕ ብጣዕሚ ኣድካሚ ዝኾነ እዩ ሓሊፉ። ሕጂ ኣብዚ ዓመት እዚ ብፍላይ ኣብ 2024 እንተመጺእና ብጣዕሚ ኣብ ተኣማማኒ ኩነታት ኣለና ኢና ንብል ንኽእል። መሬትና ናይ ሎሚ ጥራይ፣ ካብ ሎሚ ጥራይ ዘይኮነ፣ ካብ ቀደም ህዝባዊ ግንባር ሓርነት ኤርትራ ኩሉ ጦር ይኹን፣ ታንክታት ይኹን፣ ንዕጥቅና ይኹን፣ ስንቅና ይኹን፣ ኣብ ትሕቲ ገረብ ኢና ነርና። ካብ መጀመርያ ኣትሒዙ መንግስቲ ኤርትራ ድማ ናጽነት ካብ ንረክብ ኣትሒዙ ኣግራብ በየናይ መንገዲ ኣግራብና ይኹን፣ ልምዓትና ይኹን፣ ዝተፈላለየ ድጋታትና ይኹን፣ ዝተፈላለየ ኣብ ምዕቃብን ኣብ ምስራሕን እዩ ዝርከብ ዘሎ። እዚ ትርእይዎ ዘለኹም ስፍሓት ድማ ቀሊል ኣይኮነን። ብምሉኡ ተሸፊኑ ማኪናና ይኹን ነብስና ብእግሪ ጽላል ኣግራብ ኢና ንኸይድ ዘለና። ስለዚ ኣብ ጽቡቕ ኩነታት ኣግራብና ተመሊሹ ኣሎ እየ ዝብል ኣነ። ሳላ እዚ ዕቱብ ስራሕ ድማ ሎሚ መበቆላውያን ኣግራብን እንስሳ ዘገዳምን ሰሲኖም ተስፋ ኣብ ዝህብ ደረጃ በጺሖም ኣለዉ። ኣብዚ ቦታ እዚ ምስዚ ዘሎ ስፍሓትን ዕቤትን ናይቲ ሕዛእቲ እንስሳ ዘገዳም ኣብዚ እንዳበዝሓ እየን ዝኸዳ ዘለዋ። ንምሳሌ ካብተን ዝዓበያ ዘለዋና መፍለስ፣ ነብሪ፣ ሰስሓ ክኾና ከለዋ፣ ውኻርያ፣ ህበይ፣ ማንቲለ፣ ወዓግ እዚኦን እውን ኣለውና። ካብ የዕዋፍ ከዓኒ ዛግራ፣ ቆቋሕ፣ ካልኦት ኣዕዋፍን ዝተፈላለያ ረጋቢትን ክህልዋና ከለዋ፣ ካብ ለምለምቲ ከዓኒ ገበር ከይተረፈ ኣለውና ኣብዚ። ስለዚ ዝተሰሰነ እንስሳ ዘገዳም ካብ ግዜ ናብ ግዜ እንዳሰሰነ እዩ ዝኸይድ ዘሎ። ካልእ ክሳብ ሕጂ ኣብ እንስሳ ዘገዳም ክፈጥርዎ ዝኽእሉ ተጻብኦታት ዝተገብረ ነገር የለን። ስለዚ ኩሉ ሰብ ሓላፍነት ወሲዱ፣ ጀካ እቲ ንሕና ንገብሮ ሓለዋስ ኩሉ ዜጋ ብሓላፍነት ስለ ዝንቀሳቐስ ኣብ እንስሳ ዘገዳም ዝግበር ሃደን ወይ ምቕታል ነገር የለን። ዋላ እኳ ምስቲ ዝነበረ ኩነታት ናይ ጸላኢ ኲናት ዘይተጸበናዮ ይምጽኣና እምበር፣ ህዝብና ይኹን መንግስትና ይኹን ኣብዚ ግዜ እዚ ኣብ ልምዓትን ኣብ ተፈላለየ እንስሳ ዘገዳም ናይ ምዕቃብ ኣብ ጽቡቕ ኩነታት፣ እዚ ቦታ እዚ ክሳብ እቲ ሒዝናዮ ዘለና ሕሩም ሕዛእቲ ክሳብ 1545 ሄክታር ዝኣክል መሬት እዩ ትርእይዎ ዘለኹም፣ ኩሉ ለሚዑ ዘሎ። ብጽቡቕ ተታሒጁ እቲ ገረብ ዕቃቢኡ ተረጋግጩ ብዝያዳ ክድንፍዕን ነቲ ከባቢ ግርማ ክህብን ውጽኢታዊ ንክኸውንን። እቲ ስራሕ ከምዚ ግን ክሰፍሕ እዩ ዘለዎ። ብፍላይ ከዓ እቲ ተተኺሉ ብዙሕ ጻዕሪ ዘይብሉ፣ እዚ ጻዕሪ የድልየካ፣ ብፍላይ ከምዚ ቦታ እዚ ምሕላው እንተዘይኮይኑ ካልእ ጻዕሪ ስለ ዘይብሉ ብዙሕ ወጻኢታት እውን ኣይትገብረሉን ኢኻ። እቲ ወጻኢታት ክግበረሉ ዘይክእል ቦታ እንዳለለኻ እቲ ሕዛእቲ ከምዚ ዓይነት እንተዝሰፍሕ ነይሩ ዝያዳ ጽቡቕ ዝብል ሓሳብ ኣለና። መርኣያ ናይቲ ብሓያል ውህደትን ህዝብን ሓይልታት ምክልኻል ኤርትራን ዝተሰላሰለ ውሁድ ስራሕ፣ ሓያሎ ዝባደሙ፣ ኣብ ከርሶም ዝነበሩ እንስሳ ዘገዳም መዕቆቢ ስኢኖም ናብ ጎረባብቲ ሃገራት ከይተረፈ ዘሳጉምዎም ከባቢታት፣ ሎሚ እቲ ቦታ ጫካ ተቐይሩ፣ መበቆላውያን ኣግራብ ሰሲኖም፣ ህይወት ለቢሱ እንክትርእዮ ንመጻኢ ተስፋ ዝፈጥር እዩ። ኩሉ ኣባል ሓይልታት ምክልኻል ኤርትራ ይኹን ህዝቢ ይሰርሕ ኣለዎ። ካልእ ምርጫ የለን። ሰሪሕና ጥራይ ኢና ክንቅይር ንኽእል። ስለዚ ንጽበዮ ነገር ካልእ ስለ ዘየለ፣ እቲ ንጽበዮ ደኺምና ርሂጽና ክንሰርሕ ጥራይ ኣለና። ካብታ ዝነኣሰት ንእሽተይ ጉጅለ ንብላ፣ ዋላ ዓዲ ንብላ፣ ዋላ ገለ ህዝቢ፣ ተመሃራይ፣ ሰራዊት፣ ኩሉ ሰራሕተኛ መንግስቲ በብእዋኑ እንተሰሪሑ፣ ኣብ ሓጺር ዓመታት ለውጢ ከምጽእን ክንቅይሮን ንኽእል ኢና። ስለዚ ኩላህና ክንሰርሕ ኣለና በብዘለናዮ ማለት እዩ። ብሓፈሽኡ እዚ ሕሩም ሕዛእቲ ንረብሕኡ ምዃኑ ፈሊጡ እቲ ሕብረተሰብና ኩሉ ከም ናቱ ወሲዱ ኣብ ምዕቃብ ሓመድን ማይን ኣብ ብርሰት ኣግራብ ክከላኸል ክኽእል ኣለዎ። ካልእ ዝገብሮ ነገር የለን። ኣጠቓቕማ ኩሉ ነገሩ ኸኣ ምዕሩይ ዝኾነ ኣጠቓቕማ ክጥቀም ንረብሕኡ ምዃኑ ፈሊጡ ኸኣ እቲ ዝገብሮ ተሳትፎ ምስቲ በዓል ስልጣን ኣግራብ እንስሳ ዘገዳም ምስቲ መንግስቲ ውሁድ ዝኾነ ተሳትፎ ገይሩ ኣብ ናይ ምግራብ መደባት ክሳተፍ ክኽእል ኣለዎ። መይልኡ ኸኣ ኣገባብ ኣጠቓቕማ ገረቡ ድዩ ኣገባብ ኣጠቓቕማ እቲ ሕሩም ሕዛእቲ ብኣገባብ ክኸይድ ክኽእል ኣለዎ። ከም ናቱስ ክርእዮ ክኽእል ኣለዎ። ብጣዕሚ ዘሐብን እዩ። ምኽንያቱ ንሕና ኣብዚ ንኡስ ዞባ ዓዲ ዃላ ጥራይ ዘይኮነ ሓፈሻዊ ህዝቢ ኤርትራ፣ መንግስቲ ኤርትራ ገረቡ ይፈልጥ፣ መሬቱ ይፈልጥ፣ ህዝቡ ይፈልጥ። ስለዚ ንሕና ኣብ ዝኾነ ይኹን ወልክዕ ክንደይ መስተንክር፣ ክንደይ ገድሊ፣ ክንደይ ኣሕሊፍና ኢና። ከምቲ ዝተቓለስናዮ ነዚ ገረብና እውን ኩሉ ህዝቢ ኤርትራ ኣብ ዘሎ ይሃሉ ምእንቲ እዚ ገረብ፣ ምእንቲ እዚ መሬት ክቃለስ ኣለዎ። እቶም እንስሳ ዘገዳም ንብሎ ብብዝሒ ዕስለ ህበይ ኣሎ። ብፍላይ ናብዚ ምስ ምብራቓዊ ኣጻድፍ ኣብ ዝዳወብ ክፋል ናይ ዞባ ማእከል ብብዝሒ ኣህባይ ኣለዋ። ኣዛብእ ኣለዉ። ወኻሩ እውን ኣለዉ። ካልእ ነብሪ እውን ሓሓሊፉ ከም ዝረአ ካብቶም ሓለውቲ ሕዛእቲ ሓበሬታታት ንረክብ ኢና። ብዘይካዚ መፍለስ ኣሎ፣ ወዓግ ኣሎ፣ ገበል ኣሎ፣ ከም በዓል ፍሒራ ዝኣመሰሉ እውን ኣለዉ። ካብ ኣዕዋፍ ዘርኢ ኸዓ ቆቋሕ ኣለዋ፣ ዛግራ እውን ኣለዋ። ብዘይካዚ ኣብ ከባቢ ከዘንቲ ማይ ኣብ ደርሆ ማይ ዝኣመሰሉ ዘርኢ ኣዕዋፍ እውን ኣለዉ ማለት እዩ። ድምጺ ዝተፈላለዩ ኣዕዋፍን እንስሳታትን ኣብቲ ጫካ እንከቃልሕ፣ ውሑዳት ዘይኮኑ እንስሳታት ይምለሱ ምህላዎም ዘረጋግጽ እዩ። Hokoba, mashallah, baro ando doite tablini. Yo, mashallah, aim takali ana Hokoba. Hortiyan gul ani. Hori umri ana ka adina hahi. Hori aidi tanim hortiyan gul hinna. Nanguli hori beta haidin tanim. Indina kofta kiya yalin abba. Ard yas umrini mida. Arda fahisho ugu tuzuballulanin. أعوذ بالله من الشيطان الرجيم. قالتي. أهجو جوينو هو قرنو وينو. أو بهنا حقوبا. تنكيني تحرتيون كنت أنا مركبة تماكيني. حرقت خشب. أبا ماريا قري. أتو بارينو لي. كافة أمم أتمر مع حتى كفاكي. أرضي، أي كده تك عندو راحت. هذا يتحشر كل حقه خالي. أتو كافة، أتو تمشي كورشو. أكفي أنا أرضي آجين عندو دسا. حرا خالي أرضي آجين حرا خالي. كني تنكيا. فحما تياكو أرض آجين تايلي. شكال إني قال لي كده خطير هاي مرتو. أنا قال لي كده. كوتا كارا حتى بكسوجياكو. أمم ما إيش يري معيت سوجيا وقتا أمم راح حتى بيكو. حبيبي، حبيبي الله دفنته. حاجة ليه؟ شكال أنا غابة، أدو قلبي لك نكتم. أوكي، يا. أدو قلبي لك. يا. أدو. يو. أدو قلبي لك تحي. أوبا. يو. أما حرالي يا أبو سمك يحتاج غير على. أبو سمك عاتمي هني كخنا بيتو، أعتقد من بيتو. يا أخي، شيطان ما تقرأ سقط في الفاتحة، شيطان غير على أبو يا عن أوامر يملكي. سيبني هلا ما قبل حد ساتينا مكسر الشيطان. أختو كابو سمك شيطان كي شيطان كي شتة. كادو هاي نقع. أي ميهي. كاسترو. كاسترو. الدنيا اللي فرموا كي أخي ردي كما دمري حاكم شيء ولا حاجة. دي في ميت انتو. كادو كاسترو مهني فدم هاي. حرد فاس ميتاتو كي. باتو كي. يا. باتو كي. باتو كي. كما دميتا. صرح لن تشميت انتو. حر، حر عليك، حر إلا تلك، حر نيلي. أردنا سعمرو. ما عندك يا ما كتاتو. أبيتو كتايتو. كافة كده دلي. إيه أي حر أي وقت كتاتو. بس ها. يو. أنا إني كناتو. أما هاكي. يلا. أبي ما رينا قال كوين كنت هابط يا وقاهي ما باتن مو بالكدو. أو، سبحان الله. فما اللي بعديك انت فهمي انت تقدر تجاها. حرك انك ترياني المكرح جاني عبد الميدان بوزد. تايم كو حرك ترياني. يا حر. واي شو بغيت تفعل كل حرك اللي عندي. هي وفتاك بس نبرد أردس عمريتن. آتو إيشيك ودي إيشيك. أبرا شاري بيتك أردس كربي تطيتو إنتو قوتو بلوكو. شيخ علي. يو. يستر. يا. يستر تسكرها. يو. إنك نبرا هو كان مغا. إني نمروتو أبنو هني بس. بس أول حاجة تكمل مروتو دق شارتيني. قبع له كله كله بس. حرك حد هنا كنا فوق سنين كهتين. كوكان توك. أبدي بار هنا. يا. أبدي بار، أبدي بار. يا اللي سيحكو. آمين. آمين. يلا حيا إن شاء الله عمار محمد. مرحبا جبراني. وابو سلام ده. تابيني تاندا. ها؟ تابيني لقوم تاندا. أي ما بقى، قاعد قال حبني بنداني، وعقب يا بي، بعيد الدم، إيه؟ ولا تقوم يدسنك سامة تدبتا. ما عبارو؟ مرحبا، من أين تقيتم؟ نقابيني. وين نقا سيدي، نقا يعني؟ شيخ موسى نقابيني الله تعالى. يا أخي، وين؟ إلى خراب وخراب تكيني. هي عمارة كفرت، إلى خراب، إلى خراب سيدي مقع عمتيا. جبدي تكاري في أموري. ممعي. رأيني هم قد أي مقارنة. ما قد مثلاً سيدي عارف، لكن المهم قوات بكربحة طاب. والله معيت أنت وش غموطة. أي. قال حفلة خريتك كلاهاي. عملت أنتو. أنت تقدر تيجي توكل وراك. أي دور حين؟ أي دور حين؟ لأنه قال حد من شغل حبني. نتورا بهني. إنك نبلا. حلو كافة على إنهم ترى يلا تبروحتي. حلو هاي. متى لا تعود؟ أنت قبل متى يا سمح. مسموح. يا سمح. مسموح. أنني. مسموح، مسموح. أول وري ليلة إني. هاي فحنكي. تبحني. يو. رسول قال أنت كحبة حكيني ملاكني. يا الله. كادو أي وانا في. دالت حراتي. دالت بڑا يومتي أي مغن أخامتي لبتا يعني. هذا نكو سعالني هاي. حنقع تنكو تيمي لقى حتيني في. أي قالتي. سن بدي تقليد أمتي يعني قد أراه دقا حناكا. سن بدي. يو هاي. ربك حي، أي مغن قحينك هنا. يو هاي، يو هذا ما قد. أول ورقة كده يا سمعة. مسموح، مسموح. هذول، Farimto fida bishan tafsini bali takhriqi mariyan ne ko. Ara haddi ga huna 50 sa'a. Rumma kinna hay. Nanu qad soroh ma khami basugnem. Nummatak, biziyada nummatak. An buqa hale, tafahama de esh ta kalash tolu sinemi. Nan ninni esh, ninni folotak in aylenu kannum. Kiba ha, folotak ninni kudusana innum. Tahor, yenum ninni folotak tanem. Amin kinam nerga hay, alle, alle ne te tabere kala de baratini ki kala akhlqin nahti miyane ki bin adam adde. Kafa ko bas yatahat mun de dare teno ko fadalta, ta teno ko sinno ko bura. Kat ya Rabbi, ku urmi tawili ako. Amin, amin. Kat, amin. ሚኒስትሪ ምክልኻል ኣካዳሚያዊ ደረጃ ምዕባለ ኣባላቱ ክብ ንምባል ዝተፈላለዩ ዕድላት ትምህርቲ ክፈጥር ጸኒሑን ኣሎን። ሓደ ካብ ተጠቀምቲ ናይዚ ዕድል ዝኾነ ኣብነታዊ መንእሰይ ኣባል እዚ ምዕራብ ኣብዛ ስዒባ ትቐርብ ትሕዝቶና ሒዝናልኩም መጺና ኣለና። ሰናይ ምክትታል። ሚኒስትሪ ምክልኻል ብዝገብሮ ወፍሪ ኣካዳሚያውን ሞያውን ትምህርቲ ብዙሓት ኣባላት ሓይልታት ምክልኻል ዓቕሞም ንኸመሓይሹ ዕድል ረኺቦም እዮም። ሓደ ካብዚኣቶም ድማ ን25 ዓመት ኣብ ሚኒስትሪ ምክልኻል ከገልግል ዝጸንሐ ሙኽታር ሮሞዳን እዩ። ምክትል ቴነንት ሙክታር ሮሞዳን ኣቡበከር ካብ ካልኣይ ወራር ኣትሒዝና ንፋለጥ። ሕጂ ኣብ ሓደ ኣሃዱ ነርና። ኣብ ሓደ ኣሃዱ ከለና ግን ናይ ስራሕ ርክብ ብርሑቕ ተዘይኮነ ርክብ ኣይነበረናን። ድሕሪ ግዜ ከምቲ ትብሎ ዝጸናሕኩም ሰብ ክጎድለካ ከሎ ሰብካ ትመልእ ብኸምኡ ንሱ ኣብ ሓንቲ ካልእ ጨንፈር ነይሩ። ሕጂ እዛ ምጥቃስ ስነ ስርዓት ዝበሃል ኣብ ሰለስተ ጨናፍር ነይርዋ። ሽዑ ንሱ ኣብቲ ሓንቲ ንኡስ ጨንፈር ነይሩ። ካብኡ ከም ፐርሰናል ኮይኑ ምሳይ ንክሰርሕ መተካእታ ናይ ካልኦት ብኸምኡ ስሒበ ኣምፂአዮ ማለት እዩ። ሙኽታር ሕጂ ኣብቲ ፐርሰነል እዩ ነይሩ። ፐርሰነል ናይ ማእከላይ መደብር እዩ ነይሩ። ምስ ጨንፈር ስነዳ ርክብ ኣሎ፣ ቀጥታዊ ርክብ ኣሎ። ሕጂ ጨንፈር ስነዳ ዝበሃል ናይ ኣባላት ሰነዳት ብዙሕ ነገራት ስለ ትሕዝ ካብ ሙኽታር ዝቕለቦ ብዙሕ ነገራት ኣሎ። ሕጂ ሙኽታር ኣብዚ ኢኻ ትሪኦ እቲ ብቕዓቱ። በዚ ትምህርቲ ኣሎ፣ በዚ ስራሕ ኣሎ፣ በዚ ስድራ ቤት ኣሎ። ነዚ ሰለስተ እዚ ኣጣሚሩ ምኻዱ ዓብዪ ታሽቢ ነይሩ ማለት ብቕዓቱ የርእየካ እዩ። ሰለስተ ነገራት እዚ ተደራራቢ ነዚ በዲህካ ምሕላፍ ማለት ናይ ሙኽታር ብቕዓት ደርእየካ። እቲ ትሰርሖ ስራሕ ምስቶም ናትካ መሳርሕትኻ ኮይንካ እሂን ምሂን ኢልካ ክንዲ ሓደ ሰብ ዝሰርሖ ብዙሓት ኮይንካ ብግሩፕ ክትሰርሖ እቲ ዝበለጸ ማለት ካብ ናይ ሓደ ሰብ ክልተ ሰብ ናይ ሰለስተ ሰብ ሓንጎል ዝያዳ ውጽኢት ስለ ዘለዎ ማለት እዩ። ኣብ 1974 ዓመተ ምህረት ኣብ ዊዓ ዝተወልደ ሙኽታር ምስ ምሕራር ከተማ ባጽዕ ኣብ 1990 ዓመተ ምህረት ናብ ህዝባዊ ግንባር ተሰሊፉ። ሙኽታር ምስ ዘለዎ ናይ ትምህርቲ ሸውሃት ንዝረኸቦ ዕድላት ንኽጥቀመሉ ድሕር ዝብል ኣይኮነን። ስለ ዝኾነ ድማ ድሕሪ ናጽነት እውን ብትምህርቲ ዓቕሙ ንኸዕቢ ዕድላት ሃሰስ ካብ ምባል ኣይቦኸረን። ሙኽታር ከም ኩላቶም ናይ 1990 ተሰለፍቲ ኣብ 1994 ዓመተ ምህረት ብመንግስቲ ተጣይሱ እኳ እንተነበረ ወራር ወያነ ኣብ ዝተበገሰሉ ዓመተ ምህረት ዳግም ብምኽታት ኣብ ኮር 271 ኣብ ተዋጋእ ሰራዊት ተመዲቡ። ካብ 99 ወርሒ 9 ኣብዚ ሕጂ ዘለኹ ምሕደራዊ ክፍልታት እየ ተመዲበ ማለት እዩ። ሕጂ ኣብዚ ምሕደራዊ ክፍልታት ከኣ ከምዚ ክገልጾ ዝጸናሕኩ ኣብ ቤት ጽሕፈት ምቁጽጻር ስነ ስርዓት ኮይነ ሰሪሐ፣ ኣብ ቤት ጽሕፈት ምምሕዳር ዞባ ስርሒት ክልተ ኮይነ ጸኒሐ፣ ድሕሪ እውን ናብዚ መጽየ ማለት እዩ። እቲ ዳርጋ ከባቢ 25 ዓመት ኣብ ምምሕዳራዊ ክፍልታት ኣለኹ ማለት እዩ። እቲ ኣብኡ ዝምደብ ሰብ እንታይ ክኸውን ኣለዎ? ሓደ ልዕሊ ኩሉ ምስጢራዊ ክኸውን ኣለዎ። ምስጢር ዝዕቅብ ክኸውን ኣለዎ። ኣብ ስርሑ ጽፉፍ ክኸውን ኣለዎ። እቲ ዝቐርብ ጽሑፋት እውን ንባዕሉ በብኣርእስቱ በብክቕመጦ ዝግብኦ ቦታ ብጥንቃቐ ከቕምጥ ክኽእል ኣለዎ። እቲ ኣብ ደገ ኮይኑ ምስ ካልእ ብጾቱ ዝዕልሎን ምስ ካልእ ታሽሙ ዝገብሮን እቲ ስርሑ ኣብኡ እንክሉድ ክኸውን የብሉን። ስርሑስ ደገ ወፂኡ ምስ ዘይምልከቶም ሰባት ክዕልለሉ የብሉን። እዚ እቲ ምስጢራውነት ንብሎ ቀንዲ ኣብቲ ፐርሰናል እያ ታችሙ ዝገብር ማለት እዩ። ሕጂ ፐርሰናል ንብሎ ሰብ ምስጢራዊ ቀዳምነት ዝስራዕ፣ ካልኣይ ጽፈት ኣብ ስራሕ፣ ሳልሳይ እውን ኣኽባሪ ግዜ ክኸውን ኣለዎ። ስለምንታይ? ኩሉ ጽሑፋት ብግዜ እዩ ዝኽየድ። ጸብጻባት ከቕርብ እንተኾይኑ ኣብ ግዜ፣ ወርሓዊ ድዩ፣ ዓመታዊ ድዩ፣ ሰለስተ ወርሓዊ ድዩ ኢሉ በብግዜኡ ተኸፋፊሉ ዝኸይድ ስርሓት ንዑ ብዕቱብ ሒዙ ክኸይድ ከም ዘለዎ እዩ እቲ ባህርያት ናይቲ ፐርሰናል ንብሎ ሰብ። ነዚ ባህርያት እዚ ሒዙ ዝኸይድ እንተኾይኑ እዩ ሓደ ብሉጽ ክንብሎ ወይ ከዓ ኣብ ዝግባእ ቦታ ኣሎ ኢልና ክንገልጾ እንተኾይንና፣ ነዘን ዝጠቐስናየን ረቋሒታት ዘማልአ ክኸውን ክኽእል ኣለዎ። ሙኽታር ፐርሰናል ኮይኑ እናሰርሐ እንከሎ፣ ኣብ 2004 ዓመተ ምህረት ነቲ ብዝተፈላለየ ምኽንያት ኣቋሪጽዎ ዝነበረ ኣካዳሚያዊ ትምህርቲ ንኽቕጽሎ ኣብ ቤት ትምህርቲ ዱታ ባሮንቱ ሻሙናይ ክፍሊ ምሸታዊ ተመዝጊቡ። ትምህርቲ ኣብ ሻሙናይ ኣቋሪጸ ስለ ዝነበርኩ፣ በቶም ኣብቲ እዋን እቲ ዝነበሩ ሓለፍተይ ከኣ ትምህርቲ ንኽቕጽል ባይታ ስለ ዝተፈጥረለይ፣ ካብ ሻሙናይ ክፍሊ ክሳብ 11 ክፍሊ ኣብ ቤት ትምህርቲ ዱታ ባረንቱ ተኸታቲለ ክሳብ 11 ማለት እዩ። ሻሙናይ ኤክስቴንሽን እየ ተማሂረ። ታሽዓይን 10ን 11 ኸኣ ሬጉላርሊ ኣብ ናይ ንግሆ እንዳተማሃርኩ 11 ምስ ወዳእኩ ሳዋ ምስ 27 ዙርያ ንኽወርድ ተፈቒዱለይ። ኣብ እንዳ ራብዓይ ናይ ሓደ ዓመት 12 ክፍሊ ተኸታቲለ። ድሕሪኡ 1.8 ናይ ዲፕሎም ነጥቢ ምስ ረኸብኩ ብኣሃዶይ ተፈቒዱለይ ከኣ ኣብ ኮሌጅ ዓዲ ቀይሕ 2014 ኣትየ። ድሕሪኡ ኣብኡ እንከሎ ኣብቲ እዋን እቲ ናይ ኣፕግሬድ ዕድል ስለ ዝነበረ፣ ብዝለዓለ ስለ ዝወዳእኩ ኣፕግሬድ ገይረ ብህዝባዊ ምሕደራ ቀዳማይ ዲግሪ ብ2019 ወርሒ 7 ተመሪቐ ማለት እዩ። ኣብ 92 ይዝክረኒ ኣብ እምባልቁስ ተማሃሮ ጽብራ ክሪኦም ከለኹ ኣነስ መዓስ እየ ኣብቲ ደረጃ እቲ በጽሕ ይብል ነይረ። ድሕሪኡ ብዝተፈላለየ ምኽንያት ከምቲ ክገለጾ ዝጸናሕኩ ናይ ትምህርቲ ዕድል ኣየጋጥመኒን። ድሕሪኡ ኣብ 2009 ብናይ ቀረባ ሓለፍተይ ናይ ትምህርቲ ዕድል ምስ ተዋህበኒ ድሕሪ 12 ዓመት እየ ትምህርቲ መሊሰዮ። ሽዑ እቲ ሽዑ ዝነበረ ሻለንጅ ሎሚ ኮይነ ክዝክሮ ከለኹ ብኸመይ ንባዕለይ ሓሊፈዮ። ምኽንያቱ ዕድመ ኣሎ፣ ብዓብዩ ሓዳር ኣሎ፣ ሓዳር ሜላ ኣሎ፣ ብዓብዩ ኸዓ ስራሕ መንግስቲ ኣሎ፣ ኣብ ምክልኻል እየ ዘለኹ። ሕጂ ኣብ ገሊኡ እዋናት እቲ ኣብ ኦፊስ ስራሕ ተደራሪቡ ይጸንሓካ ወይ ዘይተወደየ ጉዳያት ይጸንሓካ። ሕጂ ብዘይ ቀልዓለም ክሳብ ሰዓት 12 ናይ ለይቲ ወይ ሰዓት 1 ዝሰራሕኩሉ እዋናት ኣሎ። እቲ ጉዳያት ህጹጽ ተኾይኑ ማለት እዩ። ምኽንያቱ ናይ ግድን ኢኻ እቲ ስራሕ መንግስቲ ቀዳምነት ትህቦ ዘለካ። እቲ ናትካ ትምህርቲ ካልኣዊ፣ እቲ ኣሃዱ ስለ ዝተሓባበረኒ እቲ ትምህርቲ ካልኣዊ ማለት ንነብስኻ ንኽተማዕብሎ ኢልካ ትቕጽሎ ማለት ባይታ ስለ ዝረኸብኩኻ ብዓብዩ ማለት። ስለዚ ሕጂ እቲ ዝነበረ ምስ ናእሽቱ ደቅኻ ክትመሃር ከለኻ እቲ ዘሎ ዓርጎጽጎጽ፣ ምኽንያቱ ናእሽቱ እቲ ሓንጎሎም ወይ እቲ ኣብ ተቐባልነት እንተዳሪና ከምዛ ጻዕዳ ወረቐት እዮም። ንስኻ ግን ድሕሪ 12 ዓመት ናብ ትምህርቲ ዓለም ተመሊስካ፣ ከምኡ እውን ስራሕ መንግስቲ ኣለካ፣ ሓዳር እውን ብዓብዩ ይውጥጠካ። ኣብ ገሊኡ እዋንስ እምበር ከ እዚ ሰብ እዚስ ከመይ ይሓስብ ድዩ? ሽዱሽተ ዝኣኽሉ ቆልዑ ወሊዱስ ሕጂ ትምህርቲ ተራእይዎ ገለ ዝብሉ ወገናት ነይሮም። ግን ሕጂ እንታይ እዩ ዕላማ ወሳኒ እዩ። ኣብ ዕላማኻ ምጽናዕ፣ ድሕሪኡ ተበግሶ፣ ድሕሪኡ እቲ ድለት፣ ልዕሊ ኩሉ ኸዓ ድለት ማለት። ኣብ ኮሌጅ ሕጂ ሓደ ሓደ ግዜ እዛ ሰብኣይሲ መሸማዓ ጠቕሊላስ ክትከይድ እያ ንገዛ ገለ ይብሉ ገሊ። ሕጂ ኣነ ብድሌት እስኹም ብሓንጎል እታ ትምህርቲ ብሓንሳብ ክንውዳ ኢና። ልክዕኻ ወድየ ማለት እዩ። ሕጂ እቲ ጽንዓት እዩ፣ ኣብ ዘለካ ዕላማ ምጽናዕ እዩ እየ ዝብል ኣነ። ሙኽታር ኣብ ዝተፈላለየ እዋንን ቦታን ዕድል ኣብ ዝተረኸበሉ እዋን ደረጃ እናወሰኸ ቀጺሉ። ምስቲ ናይ ትምህርቲ ድሌቱ ብሕልፊ ኣብቲ ምምሕዳራዊ ዕዮ ዝጠልቦ ውልቀ ባህርያት ከ ከመይ ነይሩ? ክትሓርዮ ከለኻ እቲ መጀመርታ ኣብ ጽሕፈቱ ጽፍፍ ዝበለ ክኸውን ኣለዎ። ካልእ ውፉይ፣ ዕቱብ፣ ኣብ ዝኾነ ነገር፣ ኣብ ስራሕ ዝሰርሓሉ እዋን ብዕቱብ ሪኦ ንኹሉ ነገራት ጥንቁቕ፣ ብዓቢኻ እቲ ምስጢር ዘይውፅእ ክኸውን ኣለዎ እዩ። ሕጂ እቲ ስራሕ ዝጠልቦ ክንብል ከለና፣ ሕጂ እቲ ስራሕ ፐርሰናል እንተኾይንካ ኩሉ ግዜ መዛግብቲ ኣሎ፣ ምስናድ ኣሎ፣ እቲ ሰነድ ምዕቃብ ኣሎ፣ ፋይላት ናይ ሰራዊት፣ ናይ ኣባላት ሰራዊት ምዕቃብ፣ ምስናድ ዝኣመሰሉ ዕማማት ዝሰርሕ ክኸውን ኣለዎ። እቲ ፐርሰናል ንብሎ ማለት እዩ። እታ ቀዳመይቲ እታ ምስጢራውነት እያ። ምስጢራዊ ክትከውን ኣለካ። ኣነ እንታይ ዝብል፣ ገንዘብ እንድሕር ጠፊኡ፣ ገንዘብ መተካእታ ኣሎ፣ ክትትክኦ ትኽእል ኢኻ። ሓደ ሰነድ ወይ እንድሕር ጠፊኡ ወይ እንድሕር ተቓጺሉካ ግን ክትረኽቦ ኣይትኽእልን ካልኣይ ግዜ ማለት እዩ። ስለዚ ሕጂ ጥንቃቐ የድሊ። ሕጂ ጥንቃቐ እንተ ደኣ ዘድሊ ተኾይኑ እንታይ እዩ ክትገብር ዘለካ? ሕጂ እቲ ትሰርሖ ስራሓት ብጥንቃቐን ብጽፈትን ብዓቕልን ክትሰርሖ ጥራሕ እዩ ዘለካ ማለት እዩ። ሕጂ ዝምልከተካ ትገብር፣ ዘይምልከተካ ኸኣ ኣይምልከተካን እዩ። ምኽንያቱ ዘይምልከተካ ነገር እውን ክትፈልጥ ህርድግ ምባል እውን ንባዕሉ ካልእ ሳዕቤን ኣለዎ። እቲ ዝምልከተካ ስራሕ ኣትሰርሕ፣ እቲ ኩሉ ዲግኒቲ፣ እቲ ደረጃ ስለ ዘለዎ ዝኾነ ስራሕ፣ እቲ ናትካ፣ እቲ ክሰርሖ ዝግባእካ ትሰርሕ። ሕጂ እንዳተጠንቀቕካ ትሰርሖ ስራሕን ሸለል ኢልካ ክትሰርሖ ከኣ በበይኑ ማለት ኣብቲ ዲግሪ ናቱ ወይ ከኣ እቲ ቫልዩ ናቱ ይፈላለ ማለት እዩ። ስለዚ ጥንቃቐ የድሊ፣ ምስጢራውነት። ኣብዚ ሕጂ እዋን ኣብ ሚኒስትሪ ምክልኻል ኣብ ቤት ጽሕፈት እዚ ምዕራብ ከም ጸሓፊ ኮይኑ ዝሰርሕ ዘሎ ሙኽታር፣ ኣብ ዝተመደቦ ናይ ስራሕ ቦታ ብትግሃት ንኽሰርሕ ዝደረኾ ሕድሪ ሰማእታት ምዃኑ ብሓበን ይገልጽ። ዕድል እንተረኺቡ ድማ ክቕጽል ከም ዘለዎን ትምህርቲ መወዳእታ ከም ዘይብሉን ይኣምን። እቲ ምስጢር ኣነ ዝብሎ፣ ካብታ ንገድሊ ሜዳ ዝወጻእኩሉ ካብ 1990 ክሳብ ኣብዚ እዋን እዚ ዘለዉ ኣዘዝተይ ማለት እዩ። ናቶም ውጽኢት እየ ዝብል ማለት ኣነ። ሕጂ ብዓብዩ እሶም ምሳና ደኺምና፣ ሓሚምና ከይበሉ ከለዉ ምሳና ኣለዉ ስቲል። ስለዚ ናቶም ውጽኢት እየ ዝብል። ካብቲ ኣብታ 90 ዝተመደብኩላ ክሳብ ሕጂ ዝኣልዩኒ ዘለዉ ናይ ሓለፍተይ ውጽኢት እየ ዝብል። እወ፣ ሕጂ እቲ መትከል ብግብሪ ይርእዩኻ ኣሎ ንዓኻ። ኩሉ ግዜ ኣብ ዝኾነ ነገር እቲ ግብሪ እዩ ወሳኒ። እቲ ግብሪ ንስኻ ብዓብዩ እንድሕር ሃሊኻ፣ እቲ ምዝራብ እውን ኣየድልየን ማለት እዩ። ምኽንያቱ ሃገር እንተዘየለ ካልእ የለን። ስለዚ ኩሉ ድሕሪ ሃገር ስለ ዝኾነ፣ እሶም እውን ኣብ ገለ ሕጂ ክዛረቡ ይኽእሉ እዮም ከም ንኣሽቱ መጠን። ንስኻ ግን በርትዑ፣ ኣጆኹም፣ ክሓልፍ እዩ እናበልካ ስለ ዝኾነ፣ ብዙሕ ብዓብዩ እውን ብግብሪ ንዓይ ከም ሞዴል ይርእዩኒ ስለ ዘለዉ ሲ ኣብ ጸገም ዝበሃል የብሎምን። ሕጂ በዓልቲ ቤተይ ብዘይ ቃል ዓለም፣ ሕጂ እሳ ንባዕላ ኣባል ሰራዊት ነበር እያ። ስለዚ ሕጂ ኩሉ ስለ ዝርዳእ ኣብ ትምህርቲ ዓለም ተመሊሰ ትምህርቲ ንክቕጽል እውን ዘተባብዐትኒ እሳ እያ። በዚ ኣጋጣሚ ከዓ ከመስግና ይደሊ። ዝኸበርኩም ተዓዘብትና፣ ክሳብ ፍጻመ መደብና ምሳና ሓቢርኩም ብምጽናሕኩም ኣዚና እናመስገና፣ ናይ ሎሚ መደብና ኣብዚ ዛዚምና ኣለና። ኣብ ዝመጽእ ክልተ ሰሙናዊ መደብና ብኻልእ ትሕዝቶ ኢና ክንራኸብ። ሰናይ ቅነ።